ከመይ ተምስዩ ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ፕሬዚደንት ኢሳያስ ንልኡኽ ሪፓብሊክ ደቡብ ሱዳን ኣዘራሪቡ። ሚኒስተር ፍትሒ ኣብ ዞባ ደቡብ ምስ ደያኑን ሽማግለታት ዕርቅን ርክብ ኣካይዳ። ኣብ መንደፈራ ኮም ብዝወሰዶ ተበግሶ 23 ተወሰኽቲ መምሃሪ ክፍልታት ተሃኒጾም። ኣብ ማሊ 25 ወተሃደራት ብሽበራዊ መጥቃዕቲ ተቐቲሎም። ፖሊስ ኬንያ ሽበራዊ መጥቃዕቲ ንምክያድ ዝወጠኑ ዕጡቓት ከም ዝቐተለ ሓቢሮም። መራሕቲ ሩስያን ኢራንን ኣብ ዝተፈላለየ ጉዳያት ዘተኮረ ዝርርብ ኣካይዶም። ፕሬዚደንት ኢሳያስ ኣፈወርቂ ሎሚ 2 ጥቅምቲ ብሚኒስተር ኣብ ቤት ጽሕፈት ፕሬዚደንት ማይክ ኣይ ደንግ ንዝተመርሐ ልኡኽ መንግስቲ ሪፓብሊክ ደቡብ ሱዳን ተቐቢሉ ኣዘራሪቦም። እቲ ልኡኽ ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ኣብ ዝተኻየደ ርክብ መልእኽቲ ፕሬዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲት ናብ ፕሬዚደንት ኢሳያስ ኣፈወርቂ ኣብፂሖም። መልእኽቲ ፕሬዚደንት ሳልቫኪር ህዝብን መንግስትን ኤርትራ ንህዝብን ቃልስን ደቡብ ሱዳን ንዝገበርዎ ደገፍ ብምጥቃስ ሃገሩ ንሕውነታዊ ምትሕብባርን ሽርክነታዊ መደባትን ከም እትሰርሓሉ ዘረጋግጽ እዩ። ፕሬዚደንት ኢሳያስ ምስዚ ኣብ ዞባና ተጀሚሩ ዘሎ ናይ ሰላምን ምትሕግጋዝን መድረኽ ኣብ ምምዕባል ሽርክነታዊ ዝምድናን ቁጠባዊ ዞባዊ ምትሕግጋዝን ሪፓብሊክ ደቡብ ሱዳን ንእትወስዶ ተበግሶ ከም ዘተባብዕ ገሊጹ። ብዘይካዚ እቲ ልኡኽ ንእግረ መንገዱ ብውሽጣዊ ዓቕሚ ንዝተሃንጸት ዲጋ ጠቐራን በጺሓቶ ንዘላ ደረጃን ተዓዚቡ። ተሓጋጋዚት ዋና ጸሓፊ ሕቡራት ሃገራት ንሰብኣዊ ጉዳያት ትማልን ቅድሚ ትማልን ናብ ኤርትራ ኣብ ዝፈጸመቶ ናይ ክልተ መዓልታት ምብጻሕ ምስ ዝተፈላለዩ ሰብ መዚ መንግስቲ ኤርትራ ኣብ ምዕዛዝ ዝምድናታት ድሕሪ ምዝታይ ኣብ ዞባ ቀርኒ ኣፍሪቃ ዝረአ ዘሎ እወታዊ ምዕባለታት ሰላምን ምትሕብባርን ነዚ ዝሕግዝ ምዃኑ ገሊጻ። ዳናይት ገብረ ህይወት። ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ሰብኣዊ ጉዳያት ሚስ ኡርሱላ ሙለር ብ30 መስከረምን 1 ጥቅምትን ኣብ ኤርትራ ናይ ስራሕ ምብጻሕ ፈጺማ። ሚስ ኡርሱላ ኣብ ዑደታ ምስ ሚኒስተር ጥዕና ኣሚና ኑር ሁሴን፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ሚኒስተር ሃገራዊ ልምዓት ዶክተር ገርግሽ ተኽለ ሚካኤል፣ ሚኒስተር ዜና ኣቶ የማነ ገብረ መስቀል ከምኡ እውን ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋ ሚካኤል ርክባት ኣካይዳ። ሚስ ኡርሱላ ሙለር ኣብ ርክባታ መንግስቲ ኤርትራን ሕቡራት ሃገራትን ብሽርክነት ብዛዕባ ዘሰላስልዎ ዘለዉ መደባትን ኣብ መጻኢ ክግበር ዝከኣል ምትሕብባርን ሓሳብ ንሓሳብ ተለዋዊጣ። ሚስ ኡርሱላ ብዘይካዚ ኣብ ዞባ ዓንሰባ ንኡስ ዞባ ዒላ በርዕድ እትርከብ ቁሸት መሓበሽ በጺሓን ማእከል ጥዕና ዒላ በርዕድ ዝህቦ ኣገልግሎት ተዓዚባን። ተሓጋጋዚት ዋና ጸሓፊ ሕቡራት ሃገራት ንሰብኣዊ ጉዳያት ሚስ ኡርሱላ ሙለር ንማዕከናት ዜና ውሽጢ ሃገር ኣብ ዝሃበቶ ቃል፣ ዝሓለፈ ዓመት ኣብ መንጎ ኤርትራን ኢትዮጵያን ብዝተኸተመ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ዝረአ ዘሎ እወታዊ ምዕባለታትን ዮሃና ገሊጻ። ሚስ ኡርሱላ ኣስዒባ ዕላማ ዑደታ ኤርትራ ኣብዚ ናይ ሰላም ሃዋሁ ብምሉእ ኣድህቦኣ ተበጊሳትሉ ዘላ ናይ ልምዓት መደባት ምስ ኣካላት ውድብ ሕቡራት ሃገራት ሽርክነታዊ ምትሕግጋዝ ብዛዕባ ዝግበረሉ ንምዝርራብ ምዃኑ ብምጥቃስ፣ ኣብዚ መዳይ እዚ ምስ ሰብ መዚ መንግስቲ ኤርትራ ውጽኢታዊ ርክባት ከም ዘካየደት ኣረዲኣ። ሚኒስተር ፍትሒ ኣብ ዞባ ደቡብ ኣብ ዝርከባ ልዕሊ 100 መጋባእያታት ኮማዊ ኣብያተ ፍርዲ ምስ ዝነጥፉ ደያኑን ሽማግለታት ዕርቅን ርክብ ኣካይዳ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ሚኒስተር ፍትሒ ፎዝያ ሓሽም ምስ ደያኑ ኮማዊ ኣብያተ ፍርድን ሽማግለታት ዕርቅን ዞባ ደቡብ ኣብ ዘካየደቶ ርክብ፣ ኮም ዝሰረቱ ኩልንትናዊ ተሳትፎ ኣብ ምሕያልን ምኹስኳስን ክብርታት ሕብረተሰብ ልዑል ግደ ስለ ዘለዎ ክድፍኣሉ ኣዘኻኺራ። ኣብቲ ብ1 ጥቅምቲ ኣብ ከተማ መንደፈራ ዝተገብረ ርክብ፣ ሚኒስተር ፎዝያ ኮም ዝሰረቱ ትካላት ብሓፈሻ ንሕብረተሰብ ብፍላይ ድማ ንውህደትን ስኒትን ስድራ ቤታት ብምዕቃብ ካብ ውልቃውነት ኣርሒቑ ብሕልናን ባህልን ዝኹስኩስ መስርሕ ከም ዝኾነ ገሊጻ። ሽምግልና ኣብ ሕብረተሰብና ኣማራጺ ኣፈታትሓ ግርጭት ዘይኮነ፣ ኣካል ክብርታት ስድራ ቤትን ኮምን እዩ ዝበለት ሚኒስተር ፎዝያ፣ ጉዳያት ኣብ ምፍታሕ ዝለዓለ ተራ ከም ዘለዎ ብምብራህ፣ ማሕበራዊ ክብርታት ንምዕቃብን ናብ ወለዶታት ንምስግጋሮምን ብውህደት ክስርሓሉ ከም ዝግባእ ኣስሚራትሉ። ስድራ ቤትሲ መሰረት ስለ ዝኾነት፣ ብቐንዱ ኣብ ውሽጣ ስኒት፣ ናብራኣ ክተመሓይሽ ዓያይት፣ መተካእታ ክተምጽእ ኣፍራይት ስለ ዝኾነት። ወለዶታት ካብ ዘይተደለየ ተርእዮታት ክድሕኑ በቲ ሓደ፣ ግርጭታት ብኣጋ መዕለቢ ክረኽቡ ድማ በቲ ካልእ፣ ሽምግልና ዝለዓለ ማሕበራዊ ክብሪ ከም ዘለዎ እውን ብሰፊሑ ኣብሪሃ። ግርጭት ምስ መጸ ጥራሕ ኣይኮንካን ትፈትሕ፣ ትዓግት። ገበን እንተኾይኑ ትከላኸሎ፣ ግርጭት ተኾይኑ ኸኣ መዕለቢ ትገብረሉ። ብኸመይ? ኣብ ናትና ሕብረተሰብ ሽምግልና ባህሊ እዩ። ሽማግለ ማለት ሰራሕተኛ ማለት ኣይኮነን። ማሕበራዊ ክብሪ፣ ማሕበራዊ ቦታ ዘለዎ ማለት እዩ። ኣብ ዞባ ደቡብ 105 መጋባእያታት ኮማዊ ኣብያተ ፍርዲ ክህልዋ እንከለዋ፣ ብህዝቢ ዝተመርጻ ሽማግለታት ዕርቂ ድማ ኣብ ነፍሲ ወከፍ ንኡስ ዞባ ከም ዘለዋ ወኪል ኤሪና ሓቢሩ። ኣብ ንኡስ ዞባ መንደፈራ ሕጽረት መምሃሪ ክፍልታት ንምቅላል ብኣስታት 4 ሚልዮን ናቕፋ 23 ተወሰኽቲ ክፍልታት ስለ ዝተሃንጻ ዝነበረ ጸገማት ተቓሊሉ ተምሃሮ ኣብ ከባቢኦም ትምህርቶም ክከታተሉ በቒዖም ኣለዉ። ወኪል ኤሪና ዮሃና ካሕሳይ ንዝለኣኸቶ ጸብጻብ ሚኪኤል ሓድጉ ከቕርቦ እዩ። ኣብ ንኡስ ዞባ መንደፈራ ሕጽረት መምሃሪ ክፍልታት ንምቅላል ኮም ገንዘቡን ጉልበቱን ኣዋሂዱ ብዝወሰዶ ተበግሶ ኣብ ሓሙሽተ ዓድታት ብኣስታት 4 ሚልዮን ናቕፋ 23 ተወሰኽቲ ክፍልታት ተሃኒጸን። ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ መንደፈራ መምህር ገረዝጌር ተወልደ ንኤሪና ኣብ ዝሃቦ ሓበሬታ፣ እቲ ድሮ ኣገልግሎት ክህብ ጀሚሩ ዘሎ ክፍልታት ኣብ ኣብያተ ትምህርቲ ነዊሕ ዝባን፣ ኣረጊት መኽረም፣ ክዶ ፈላሲ፣ ዓዲ ብርሃምን ዓዲ ጉዕቦን ከጋጥም ዝጸንሐ ሕጽረት ኣብ ምፍታሕ ልዑል ኣበርክቶ ከም ዝገበረ ኣፍሊጡ። በዚ ዝተሃንጸ ክፍልታት ኣብያተ ትምህርቲ ነዊሕ ዝባንን ኣረጊት መኽረምን ናብ ማእከላይ ደረጃ ክዓብያ እንከለዋ፣ መባእታን ማእከላይን ደረጃ ቤት ትምህርቲ ክዶ ፈላሲ ድማ ዝነበራ ጽበት ከም እተፈትሐ ዝጠቐሰ መምህር ገረዝጌር፣ ህዝቢ ንዝወሰዶ ተበግሶ ሞጊሱ። ኣቐዲሙ ኣብተን ኣብያተ ትምህርቲ ጻዕቂ ተምሃሮ ኣብ ክፍልን ራሕቂ ቤት ትምህርትን ዝጠንቁ ምቁራጽ ይረአ ከም ዝነበረ ብምግላጽ፣ ዝነበረ ጸገማት ተወጊዱ፣ ተምሃሮ ኣብ ከባቢኦም ትምህርቶም ክከታተሉ በቒዖም ምህላዎም ሓቢሩ። ኣብዚ ንኡስ ዞባና ካብ ነዊሕ ኣትሒዝና ናይ ጻዕቂ ናይ ተምሃራይ ኣሎ። ኣብዚ ንኡስ ዞባ ኣስታት 24,000 ተምሃራይ የእንግድ። ንኣሽቱ ቁሸታት ዓድታትን ዘለዉ ህጻናት ምክትታል የድልዮም፣ ድፍኢት ከኣ የድልዮም። ሕጂ እዚ ዕማም ናይ ሚኒስትሪ ትምህርቲ ጥራይ ዘይኮነ፣ እቲ ሕብረተሰብ፣ እቲ ምምሕዳር፣ እቶም ኣነባበርቲ፣ እቶም ተወከልቲ ናይ ጥዕና፣ ተወከልቲ ኮማዊ ፖሊስ፣ እዚኦም ኩሎም ንምምሃር ናይ ሓደ ቆልዓ ልዑል ኣበርክቶ ክገብሩ ኣለዎም ዝብል እምነት ኣለኒ። ሚኒስትሪ ትምህርቲ ሓቲትና ኣይተኸፍተልናን ጥራይ ክትብል ኣይትኽእልን ኢኻ። ብዝከኣሎ ግን እቲ ክውሰድ ዝግብኦ ሓላፍነታዊ ስራሕ ናይ ብምሉእ እቲ ሕብረተሰብ ሓላፍነት እዩ። ነዚኣ እንድሕር ዘንጊዕና ጋፕ ንፈጥር ኣለና ማለት እዩ። እዚ ጋፕ እዚ ኸኣ ብዝኾነ ተኣምር ክዕረ ኣይክእልን እዩ። ምኽንያቱ ኤዱኬሽን ማለት ቁጠባ ማለት እዩ። ኤዱኬሽን ማለት ፖለቲካ ማለት እዩ። ስለዚ ካብዘን ረብሓታት እዚአን እንድሕር ደኣ ቆልዓ ንትርፎ ሃሊና፣ ብሰንኪ ራሕቂ ዶ መምህር የብልናን ዶ ሕጽረት ኣሎ ዶ ባጀት ዶ ገለ ዶ እንዳተባህለ እንድሕር ቆልዓ ይተርፍ ኣሎ፣ ሓደ ዓቢ ጋብ ኣብ ሕብረተሰብ ንገብር ኣለና ማለት እዩ። ስለዚ ዝኾነ ዋጋ ናይ ሙሉእ እቲ ሕብረተሰብ ቆልዓ ክመሃር ከም ዘለዎ ግዴታ ናይ ሙሉእ ሕብረተሰብ እዩ። ርእሰ መምሃራን ናይተን ኣብያተ ትምህርቲ ኣብ ዝሃቦ ርእይቶ፣ ከጋጥም ዝጸንሐ ምቁራጽ ድሮ ፍታሕ ረኺቡ ከም ዘሎ ገሊጾም። ነበርቲ ብወገኖም፣ ዘይተማልአ ሕጽረት ጠረጴዛታትን ሰደቓታትን ንምምላእ ሚኒስትሪ ትምህርቲ ኣቓልቦ ክገብረሎም ኣዘኻኺሮም። ኣብ ንኡስ ዞባ መንደፈራ 13 ናይ ቅድመ ትምህርቲ፣ 14 ናይ መባእታ፣ ሸውዓተ ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ሰነዳት ቤት ጽሕፈት ሚኒስትሪ ትምህርቲ እቲ ንኡስ ዞባ የነጽር። ኣብ ንኡስ ዞባ ኣፍዓበት ምስ ነበርቲ 14 ምምሕዳራት ከባቢ ኣብ ኩነታት ቀረብ ማሕበራዊ ኣገልግሎታት ብሓፈሻ ተሳትፎ ኣብ መኣዲ ትምህርቲ ብመንጽር ዝርግሐ ትካላት ትምህርቲ ተዘትዮም። ኣመሓዳሪ ንኡስ ዞባ ኣቶ ኣሕመድ መሓመድ ኖር ረጀብ ኣብ ዝሃቦ መግለጺ፣ ብመሰረት ዝተኻየደ መጽናዕቲ ትምህርቲ ዘይጀመሩ ኣስታት 13,000 ቆልዑ ስለ ዘለዉ፣ ኣብ መኣዲ ትምህርቲ ክሳተፉ ናይ ሓባር ጻዕሪ ከም ዘድሊ ብምጥቃስ፣ ብቐንዱ ወለዲ ኣብ ምክትታልን ምቁጽጻርን ዕቱባት ክኾኑ ኣዘኻኺሮም። ንከባብያዊ ጽሬትን ጽልውኡ ኣብ ጥዕና ሕብረተሰብን ብዝምልከት ድማ ኣቶ ኣሕመድ፣ ኮም ዝመርሖ መደባት ከባብያዊ ጽሬት ዝምስገን ውጽኢት ይርከቦ ስለ ዘሎ ቀጻልነቱ ክወሓስ፣ ጓሓፍ ኣብ ዝተወሰነሉ ቦታታት ክውገድ፣ ግዚኡ ዝሓለፈ ሃለኽቲ ነገራት ብሓፈሻ፣ ዓይነታት ምግቢ ድማ ብፍላይ ምክትታል ክግበረሉ ጸዊዖም። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር መሓመድ ዓሊ እድሪስ ብወገኑ፣ ኣብ ትምህርቲ ዘይሳተፉ ዘለዉ ቆልዑ ከም ዝመሃሩ ንምግባር ጻዕርታት ይካየድ ከም ዘሎን ዘተባብዕ ውጽኢት ይምዝገብ ምህላውን ብምብራህ፣ ኣብ ምምሕዳር ከባቢ ቅላመት ናይ ካልኣይ ደረጃ ቤት ትምህርቲ ንምኽፋት ዘሎ ውጥን ኣብ ተሳታፍነት ብሓፈሻ ናይ ደቂ ኣንስትዮ ድማ ብፍላይ ልዑል ኣስተዋጽኦ ከም ዝህልዎ ገሊጹ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ወይዘሮ ፋጥና ሓጂ ድማ፣ ን20 ዓመታት ዘገልገሉ ኣባላት ኮሚቴታት ተሃድሶ ስንኩላን ስለቲ ዝገበርዎ ኣበርክቶ ድሕሪ ምምስጋን፣ ዳግመ ምውዳብ ኮሚቴታት ተሃድሶ ስንኩላንን ኣረጋውያንን ዝምልከት መብርሂ ሂባ። ኣኼበኛታት ብወገኖም ኣብ ትምህርቲ ዘተኮረ ኣስተምህሮኣዊ ጎስጓሳት ክሕይል፣ ሓለፍቲ ኣብያተ ትምህርቲ ዝገብርዎ ምክትታል ከዕዝዙ፣ ከምኡውን ጓሓፍ ዝውገደሉ ቦታታት ክዳሎ ተላብዮም። ኣብ ንኡስ ዞባ ሓጋዝ ምስ ዝነበረ ህጡር ክራማት ክኽሰት ዝኽእል ሕማም ዓሶ ንምክልኻል ዝሕግዝ ስልጠና ን90 ወከልቲ ጥዕና ዓዲ፣ ኮሚቴ ጥዕና ዓዲ፣ ኣመሓደርትን ሓለፍቲ ትካላትን ተዋሂቦም። እቲ ብቤት ጽሕፈት ሚኒስትሪ ጥዕና እቲ ንኡስ ዞባ ተወዲቡ ካብ 26 ክሳብ 28 መስከረም ዝተዋህበ ስልጠና፣ ጣንጡ ዝራብሓሉ ጎዳጉድን ዕቋር ማያትን ዘይምድፋን፣ ቀጻሊ ወፈራዊ ጽሬት ዘይምክያድ፣ ከምኡውን ላምስያ ብግቡእ ዘይምጥቃም ካብቶም ንደግስቲ ሕማም ዘጋደዱ ተርእዮታት ስለ ዝኾነ፣ ሕብረተሰብ ብቐጻሊ ከዘውትሮም ከም ዝግባእ ተገሊጹ። ኣብቲ ስልጠና ሌላ ምስ ሓድሽ መምሃሪ ሕማም ዓሶ፣ ኣገባባት መርመራ፣ ኣገባብ ፍወሳን ኣተዓቓቕባን መድሃኒትን መሳርሕታትን፣ ንወከልቲ ጥዕና ዓዲ ድማ ብፍሉይ ኣብ ኣቀራርባ ጸብጻብ ዘተኮረ ሰፊሕ ትምህርቲ ተዋሂቡ። ሕማም ዓሶ ንምቁጽጻር ናይ ዝተኻየደ ንጥፈታት ገምጋም እውን ዘቕረበሉ ስልጠና፣ ንዝበለጸ ውጽኢት ዝነበሩ ድኽመታትን ሕጽረታትን ንምውጋድ ሓባራዊ መረዳእታ ንምፍጣር ኣብ ዝሕግዝ መደባት ስራሕ ተመያይጦም። ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ሓጋዝ ነርስ ገብረ መስቀል ገብረ ህይወትን ሓላፊ ከባብያዊ ጥዕና ኣቶ ሙሴ ገብረ ህይወትን ኣብ ዝሃብዎ ሓበሬታ፣ ሕማም ዓሶ ንምጥፋእ ሚኒስትሪ ጥዕና ዓቕምታቱን ጸጋታቱን ኣወሃሂዱ ጽዑቕ ንጥፈታት የሰላስል ከም ዘሎ ብምሕባር፣ ሰልጠንቲ ብዝቐሰምዎ ትምህርቲ ብዝለዓለ ክነጥፉ ኣተሓሳሲቦም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ድማ፣ እቲ ድኽመታትን ብልጫታትን ብደቂቕ ተመምዩን ተጸኒዑን ስለ ዘሎ፣ ህዝቢ ብሓፈሻ፣ ወከልቲ ጥዕና ዓድን ሰብ ሞያ ጥዕናን ድማ ብፍላይ ብንጥፈትን ውህደትን ክዋስኡ ኣዘኻኺራ። ሰልጠንቲ ብወገኖም፣ ምሉእ ናውቲ ሕክምናን መሳርሕታትን ዓጢቖም ስለ ዘለዉ፣ ብልዑል ተገዳስነት ክሰርሑ ምዃኖም ኣረጋጊጾም። ኣብ ማእከል መባእታዊ ሞያዊ ስልጠናታት ኣቑርደት ኣብ ወርሒ ለካቲት 2018 ወርሒ ጉንበት 2019 ኣብ ቀዳማይን ካልኣይን ኮርስ ዝሰልጠኑ መንእሰያት ኣብ ዕለታዊ ስርሖም ዝሕግዞም ንዋታዊ ሓገዝ ተዋሂብዎም። እቲ ንዋታዊ ሓገዝ ናይ ኤሌክትሮኒክስ፣ ኤሌክትሪክ፣ ስነ መስኖ፣ ድራውሊኮ፣ ህንጻን ስራሓት ካይላን ዘጠቓለለ ኮይኑ፣ ነቶም ንልዕሊ ሽዱሽተ ኣዋርሕ ዝሰልጠኑ መንእሰያት ኣብ ስራሕ ተዋፊሮም ነብሶም ዘማዕብሉሉ ባይታ ንምፍጣር ከም ዝሕግዞም ርእሰ መምህር ናይቲ ማእከል መምህር ዑስማን ዓብዱ ሓቢሮም። ኣብቲ ማእከል ካብ ዝሰልጠኑ 438 መንእሰያት፣ እቶም 359 ብናጻ ሓገዝ ዝረኸቡ ምዃኖም ዝጠቐሰ መምህር ዑስማን፣ ገለ ካብኣቶም ድሮ ብተበግሶኦም ትካላት ከፊቶም ክነጥፉ ዝጸንሑ ምዃኖም ገሊጹ። ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ሓላፊ ኣሃዱ ምክትታል ሞያን ቴክኒክን መምህር መሓመድ ሓሰን ብወገኑ፣ ዕላማ እቲ መደብ ብሞያ ዝሰልጠኑ መንእሰያት ነብሶም ዘማዕብሉሉን ንሕብረተሰቦም ኣበርክቶ ዝገብሩሉን ባይታ ምጥጣሕ ምዃኑ ብምብራህ፣ ሕብረተሰብ ናይ ስራሕ ዕድል ኣብ ምፍጣር ክተሓጋገዞም ተላብዩ። ሓገዝ ዝተገብረሎም ሰልጠንቲ ድማ ብዝቐሰምዎ ሞያን ዝተገብረሎም ንዋታዊ ደገፍን ተተባቢዖም ነብሶም ኣማዕቢሎም ኣብ ልምዓታዊ መደባት ኣበርክቶ ንምግባር ከም ዝሰርሑ ኣረጋጊጾም። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ሳልስቲ እዚ ኣብ ማእከላይ ሸነኽ ማሊ ብዝተኻየደ ሽበራዊ መጥቃዕቲ ብውሕዱ 25 ወተሃደራት ከም እተቐትሉን 60 ደሃይ ከም ዘይብሎምን መንግስቲ እታ ሃገር ኣፍሊጡ። እቲ መጥቃዕቲ ኣብዚ ዓመት እዚ ንወተሃደራት ማሊ ዕላማ ካብ ዝገበረ ተመሳሰልቲ ፍጻመታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። በቲ ኣብ ክልተ ወተሃደራዊ መዓስከራት ዝተፈጸመ መጥቃዕቲ ከቢድ ንዋታዊ ዕንወት ከም ዝወረደ ዝሓበረ እቲ መንግስቲ፣ ፈጸምቱ ንምህዳን ሰፊሕ ስርሒት ይካየድ ከም ዘሎ ኣረዲኡ። ጸጥታ ማእከላይ ሸነኽ ማሊ ብፍላይ ካብ ዝሓለፈ ዓመት ሕልፊ ካልእ ከባቢታት እታ ሃገር ከም ዘንቆልቆለ ጸብጻባት ይጠቕሱ። ኣብታ ሃገር ተኸሲቱ ንዘሎ ጸጥታዊ ወጥሪ ንምህዳእ ዝተዋፈረ ብፈረንሳ ዝምራሕ ዓቃብ ሰላም ሰራዊት ዛጊት ዝጥቀስ ውጽኢት ከም ዘይተረኽቦ ናይ ቀረባ ተዓዘብቲ ይሕብሩ። ብዘይካዚ ኣብ ዞባ ምዕራብ ኣፍሪቃ ንዝንቀሳቐሱ ሽበራውያን ንምቅላስ ዝቖመ ማሊ እትርከቦ ሓሙሽተ ኣባል ሃገራት ዝርከብኦ ጉጅለ እውን ከምቲ ዝድለ ኣድማዒ ኮይኑ ከም ዘይተረኽበ ይግለጽ። ፖሊስ ኬንያ ሎሚ 2 ጥቅምቲ ኣብ ዘካየዶ ጸጥታዊ ስርሒት ኣብ ወደባዊት ከተማ ሞምባሳ ሽበራዊ መጥቃዕቲ ንምክያድ ወጢኖም ምንባሮም ዝገለጾም ሰለስተ ዕጡቓት ከም ዝቐተለ ኣፍሊጡ። ብዘይካዚ በቲ ስርሒት ካልኦት ሸውዓተ ዕጡቓት ኣብ ትሕቲ ቀይዲ ከም ዝኣተዉ ዝሓበሩ ሰብ መዚ ጸጥታ ኬንያ፣ ናይ ኢድ ቦምባ ዝርከቦ ኣጽዋርን ተተኮስትን ከምኡውን ናይ ፖሊስ ሓይልታት ጸጥታን ሰራዊትን ኣልባሳትን ካልእን ከም እተታሕዘ ገሊጾም። እቶም ሽበራውያን ኣብዚ ወርሒ እዚ ኣብታ ከተማ ክካየድ ተወጢኑ ኣብ ዘሎ ጽምብል ናጽነት እታ ሃገር ሽበራዊ መጥቃዕቲ ንምክያድ ወጢኖም ክሰርሑ ምጽንሖም እዮም ሰብ መዚ ጸጥታ ዝገልጹ። እቶም ዕጡቓት ኣባላት ኣየናይ ሽበራዊ ሓይሊ ምዃኖም ዘነጽር ወግዓዊ መግለጺ ዛጊት እኳ እንተዘየለ፣ ኣብ ዝሓለፈ ወርሒ ግን ኣልሸባብ ኣብታ ሃገር ሽበራዊ መጥቃዕቲ ንምክያድ ወጢኑ ይሰርሕ ከም ዘሎ ዝሕብር ጸጥታዊ መጠንቀቕታ ተዘርጊሑ ምንባሩ ምንጭታት እታ ሃገር ይጠቕሱ። መራሕቲ ሩስያን ኢራንን ብ1 ጥቅምቲ ኣብ ዝተፈላለየ ጉዳያት ዘተኮረ ዝርርብ ኣካይዶም። ፕረዚደንታት ቭላድሚር ፑቲንን ሓሰን ሩሓንን ኣብ ኣርሜንያ ኣብ ዘካየድዎ ርክብ፣ ኣብ 2015 ኣብ ዝተበጽሐን ሓደጋ ምፍራስ ኣንጸላልይዎ ዘሎን ኒውክሌሳዊ ስምምዕ ኢራን ጸቒጦም ከም እተዘራረቡ ክግለጽ እንከሎ፣ ኣብ ጸጥታዊ ኩነታት ዞባ ማእከላይ ምብራቕ ብዝምልከት እውን ከም ዝዘተዩ ተፈሊጡ። ይኹን እምበር፣ ኣብቲ ርክብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ ዛጊት የለን። ኣብ ልዕሊ ኢራን ንዝግበር ዘሎ ቁጠባዊ ጸቕጥታት እትቃወም ሩስያ፣ እቲ ቅድሚ 4 ዓመታት ኣብ መንጎ ኢራንን ሓያላን ሃገራትን ዝተኸስተመ ኒውክሌሳዊ ስምምዕ ክወሓስ ክትጽውዕ ምጽንሓ ይግለጽ። ሩስያ ብዘይካዚ ኣብ ልዕሊ ኢራን ዝጸንዕ ዘሎ እገዳታት ብዘየገድስ፣ ምስታ ሃገር እተካይዶ ንግዳዊ ንጥፈታት ከም እትቕጽሎ እያ ክትሕብር ጸኒሓ። ኣብ ልዕሊ ኢራን ተደጋጋሚ እገዳታት እተጽንዕ ዘላ ኣሜሪካ፣ ምስ ኢራን ንግዳዊ ምልውዋጥ ንዘካይዳ ሃገራት እውን ክትእግድ ምዃና እያ ተጠንቅቕ ዘላ። ሰሜን ኮርያ ፈተነ ካብ ሳብማሪን ዝነቅል ባሊስቲካዊ ሚሳይል ከም ዘካየደት ንሰብ መዚ ጸጥታ ጃፓንን ደቡብ ኮርያን ብምጥቃስ ማዕከናት ዜና ኣቃሊሐን። ሰብ መዚ ጸጥታ ደቡብ ኮርያ እቲ ሚሳይል ካብ ወሰናስን ወደብ ዎንሳን ናይ ሰሜን ኮርያ ተበጊሱ ኣብ ኣስታት 910 ኪሎ ሜተር ካብ ጽፍሒ ባሕሪ ብራኸ ንኣስታት 450 ኪሎ ሜተር ናብ ባሕሪ ጃፓን ከም እተጓዕዘ ሓቢሮም። እዚ ዝተፈተነ ሚሳይል ካብቲ ሰሜን ኮርያ ካብ ዝሓለፈ ወርሒ ግንቦት ክተካይዶ ዝጸንሐት ናይ ሓጺር ርሕቀት ሚሳይል ዝለዓለ ዓቕሚ ዘለዎ ምዃኑ ሰብ መዚ ደቡብ ኮርያ ሓቢሮም። ቀዳማይ ሚኒስተር ጃፓን ሺንዞ ኣበ ብወገኑ፣ እቲ ፈተነ ንጹር ጥሕሰት እገዳታት ሕቡራት ሃገራት ኣብ ልዕሊ ተጠቃምነት ባለስቲካዊ ሚሳይል ሰሜን ኮርያ ምዃኑ ብምጥቃስ ኣትሪሩ ኮኒንዎ። ሰሜን ኮርያ ነዚ ሓድሽ ፈተነ እተካይድ ዘላ ውሑዳት ሰዓታት ድሕሪ እቲ ህሉው ኩነታት ሓውሲ ደሴት ኮርያ ብዲፕሎማስያዊ መዳይ ንምፍትሑ ዝዓለመ ርክብ ላዕለዎት ወከልቲ ሃገራት ኣሜሪካ ዝመጽእ 5 ጥቅምቲ ክካየድ ቆጸራ ተታሒዙ ምህላዉ ብወግዒ ምግላጻ እዩ። በዚ ድማ እቲ ክካየድ ተወጢኑ ዝነበረ ዝርርብ ብኣሜሪካ ዳግመ ግምት ተገይሩሉ ከይቋረጽ ዘስግእ ኮይኑ ኣሎ። እዚ ሰሜን ኮርያ ኣካይዳቶ ዝበሃል ዘሎ ሓድሽ ፈተነ ኣብዚ ዓመት ካብ ዘካየደቶም ፈተነታት ሚሳይል መበል 11 ምዃኑ ጸብጻባት የነጽሩ። ጃፓን ሰሜን ኮርያ ኒውክሌሳዊ ቦምባ ናይ ምስካም ዓቕሚ ዘለዎ ናይ ነዊሕ ርሕቀት ሚሳይል ኣማዕቢላ ከም ዘላ፣ ንምክልኻሉ ዘለዋ ዓቕሚ ክትድልብ ድማ ግዜ ዝጠልቦ ምዃኑ ኣብ ዝሓለፈ ሰሙን ኣብ ዘውጽኣቶ ዓመታዊ ጸጥታዊ ገምጋም ምስፋራ ይዝከር። ኣብ ከተማ ሌጎስ ናይጀርያ ነንዝወለድኦም ንምሻጥ ብዝብል ዕላማ ተጨውየን ዝጸንሓ 19 ደቂ ኣንስትዮን ኣርባዕተ ህጻናት ደቀንን ፖሊስ ብዘካየዶ ጸጥታዊ ስርሒት ከም ዝደሓና ማዕከናት ዜና ብ1 ጥቅምቲ ገሊጸን። እተን ኣብ ክሊ ዕድመ 15 ክሳብ 28 ዓመት ዝርከባ ደቂ ኣንስትዮ ካብ ዝተፈላለየ ሸነኻት እታ ሃገር ናይ ስራሕ ዕድል ክንረኽበልክን ብዝብል መብጽዓ ተታሊለን ዝመጻ ምዃነን ፖሊስ ናይጀርያ ኣፍሊጡ። መብዛሕትአን ድማ ካብ ደቡባውን ምብራቓውን ጫፋት እታ ሃገር ከም ዝመጻ ተሓቢሩ። ብመሰረት ጸብጻባት ፖሊስ፣ እቶም ገበነኛታት ነቶም እተን ደቂ ኣንስትዮ ዝወልድኦም ህጻናት ንወዲ ብ1630 ዶላር፣ ንጓል ድማ ብ980 ዶላር ክሸጥዎም ምጽንሖም ተፈሊጡ። እቲ ጸጥታዊ ስርሒት ብ19 መስከረም ከም እተኻየደ ዝገለጹ ሰብ መዚ፣ ኣብቲ ገበን ንዝተሳተፉን ንዝተሓባበሩን ንምሓዝ ተባሂሉ እቲ ጉዳይ ብምስጢር ተታሒዙ ምጽንሑ ኣነጺሮም። በቲ ስርሒት ምስቲ ገበን ብዝተኣሳሰር ሓንቲ ጓል 40 ዓመትን ሓንቲ ጓል 54 ዓመትን ነበርቲ ከተማ ሌጎስ ከም እተታሕዛ ሰብ መዚ ፖሊስ እታ ከተማ ሓቢሮም። ኣብ ዝሓለፈ ሰሙን ኣብ ከተማ ካዱና ኣብ ሓደ ሃይማኖታዊ ቤት ትምህርቲ ዝብል ናይ ሓሶት ስም ዝተዋህቦ ህንጻ ተሓይሮም ዝጸንሑ ክሳብ ደቂ 5 ዓመት ቆልዑ ዝርከብዎም ኣስታት 400 ደቂ ተባዕትዮ ፖሊስ ናይጀርያ ብዘካየዶ ጸጥታዊ ወፍሪ ከም ዝደሓኑ ይዝከር። ናይ መወዳእታ ዜና። ኣብ ህንዲ ካብ ወርሒ ሰነ ክሳብ መስከረም ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ህይወት ልዕሊ 1600 ሰባት ከም ዝጠፍአ ጸብጻባት እታ ሃገር ኣመልኪቶም። እቲ ዕልቕልቕ ኣብታ ሃገር ኣብ ውሽጢ 25 ዓመታት ካብ ዘጋጠመ ተመሳሳሊ ባህርያዊ ሓደጋታት ዝዓበየ ሰብኣዊ ክሳራ ዘስዓበ ምዃኑ እዮም እቶም ጸብጻባት ብተወሳኺ ዘረድኡ። ክፍላተ ሃገር ቢሃርን ኡታር ፕራዴሽን ሕልፊ ካልእ ከባቢታት ዝተሃስያ ምዃነን ዝሓበሩ ሰብ መዚ ህንዲ፣ ኣብ ልዕሊ ትሕተ ቅርጺ ከቢድ ክሳራ ከም ዝወረደ ኣፍሊጦም። እዚ ከምዚ ኢሉ እንከሎ፣ ኣብታ ሃገር ዝወቅዕ ዘሎ ዝናብ ይቕጽል ብምህላው፣ እቲ ክሳራታት ክውስኽ ተኽእሎታት ከም ዘሎ ክኢላታት ሜትሮሎጂ ኣሚቶም ኣለዉ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ኣብዚ ተዛዚሙ ኣሎ። ብምክትታልኩም ነመስግን። ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ኡጋንዳ ዝእንገድ ዘሎ ግጥማት ኩዕሶ እግሪ ሴካፋ ናይ ትሕቲ 20 ዓመት ሎሚ ረቡዕ ብናይ ፍርቂ ፍጻመ ጸወታት ቀጺሉ ውዒሉ ኣሎ። እዚ ዝስዕብ ውጽኢት ድማ ተረኺብዎ። ሎሚ ረቡዕ ኣብ ሰዓታት ድሕሪ ቀትሪ ሃገራዊት ጋንታ ኩዕሶ እግሪ ኤርትራ ናይ ትሕቲ 20 ዓመት ምስ ኬንያ ናይ ፍርቂ ፍጻመ ጸወታ ኣካይዳ። ኣብዚ ግጥም ሃገራዊት ጋንታ ኤርትራ ንኬንያ ገቲራ ሒዛታ ውዒላ። ይኹን እምበር ቅድሚ ዕረፍቲ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ተመጣጣኒ ጸወታ ነይሩ። ጸወታ ብዘይ ሸቶ ኣብ ዝቕጽለሉ ዝነበረ ግዜ ኬንያ ሓሓሊፋ ናብ ልዳት ኤርትራ ክትጽጋዕ እኳ እንተኸኣለት፣ ተኸላኸልቲ ኤርትራ ግን ብቐሊሉ ዝስገሩ ኣይነበሩን። ጸወታ ንኽዛዘም ዝቃረበሉ ዝነበረ ግዜ ድማ ኬንያ ንዝረኸበታ ዕድል ቀኒዓታ። 1-0 ብምዕዋት ድማ ናብ ፍጻመ ዘሊላ። ኣብዚ ግጥም ኣባላት ማሕበረኮምን ነበርቲ ኡጋንዳን ካብ ጫፍ ናብ ጫፍ ተጓዒዞም ዘርኣይዎ ደገፍን ሞራልን ክምስገን ዝግብኦ እዩ። ነሓሰ ዝፈለመ ግጥማት ኩዕሶ እግሪ ሊግ ዓንሰባ ናይ ቀዳማይ ዙርያ ጸወትኡ 29 መስከረም ዛዚሙ። ብሓፈሻ ክረአ እንከሎ ካብ ትሽዓተ ዝተኻየደ ናይ ቀዳማይ ዙርያ ጸወታት ቀዳመይቲ ላሳለ ብ22 ነጥቢ፣ ካልኣይቲ ኣልሂላል፣ ሳልሰይቲ ዓንሰባ፣ ራብዐይቲ ደንደን፣ ሓምሸይቲ ኣልሳሕል፣ ሻድሸይቲ ድማ ኣልነስር ብ12 ነጥቢ ብጸብለልታ ሸቶ ተበሊጻ። ሓመልማሎ፣ ሓጋዝ፣ ኣስሙት፣ ስቴላ ድማ ተመራሪሐን ካብ ሻብዓይ ክሳብ 10ይ ንዘሎ ተርታ ሒዘን ናይ ቀዳማይ ዙርያ ጸወተአን ዛዚመን ኣለዋ። ሃገራዊ ፈደረሽን ኩዕሶ መርበብ ኤርትራ ምስ ሃገራዊ ኮሚተ ኦሎምፒክ ብምትሕብባር ክህቦ ዝጸንሐ ናይ ቀዳማይ ደረጃ ስልጠና ኣሰልጠንቲ ተዛዚሙ። ብኦሎምፒክ ሶሊዳሪቲ ተመዊሉ ኣፍልጦ ዓለም ለኻዊ ማሕበር ኩዕሶ መርበብ FIVB ዘለዎ ስልጠና ካብ ኩለን ዞባታትን ሚኒስትሪ ምክልኻልን ብሓፈሻ ኣብ ዓውዲ ኩዕሶ መርበብ ዝነጥፉ መንእሰያት ዝተዋጽኡ ኮይኖም ኣስታት 30 ሰልጠንቲ ተኻፊሎሞም። እቲ ብኣህጉራዊ ኢንስትራክተር ስልጠና ኩዕሶ መርበብ FIVB ኢትዮጵያዊ ኣለማየሁ የሺዋታተክ ዝተዋህበ ስልጠና ኣመጻጽኣን ድሕረ ባይታን ዓውደ ኩዕሶ መርበብ ንምዕባለታት ኣብ ምድላውን ምዕባይን ሓንቲ ጋንታ ሓበሬታ ብኸመይ ትሓልፍ፣ ኣገባብ ኣሰልጣንነት፣ ባህሪ ጠባይ ኣሰልጣኒ ክኽተሎ ዘለዎ ሜላ ከተግብሮ ዘለዎን፣ ብዘይካዚ ነቲ ሰልጠንቲ ብክልሰ ሓሳብ ዝቐሰምዎ ኣብ ባይታ እውን ብኸመይ ንቴክኒካውን ታክቲካውን መዳያት ኣጻውታ ንኩዕሶ ኣብ ምዕጋት፣ ኣብ ምስራብ፣ ብዓቢኡ ውህደት ኣብ ምፍጣር ካልእን ዝብሉ ክልሰ ሓሳብን ግብርን ዘጠቓለለ ስልጠናታት ተዋሂቦም። ኣብ ኣዳራሽ ሃገራዊ ኮሚተ ኦሎምፒክ ዝተኻየደ ናይ መዛዘሚ መደብ ፕሬዚደንት ኮሚተ ኦሎምፒክ ኣቶ ልኡል ፍስሃየ፣ ኣባላት ሃገራዊ ፌደሬሽን መርበብ ኣብ ዝተረኽብሉ ስነ ስርዓት ኣቶ ልኡል ንሰልጠንቲ እንቋዕ ሓጎሰኩም ድሕሪ ምባል ኣገዳስነት ስልጠና ልዑል ምዃኑ ተገንዚቦም፣ ኪኖ ፍልጠት ምቕሳም ኣብ ባይታ ብግብሪ ክትሰርሓሉ ከም ዘለዎም፣ ኣብ ዓውዲ ስፖርት ብሓፈሻ ኣብ ተዓቲቦም ዝነጥፍሉ ፍልጠት ዝቐሰምሉ ንዘለዉ ዓውዲ ከኣ ሓላፍነት ከም ዘሰክሞም ተገንዚቦም እጃሞም ክብ ከብሉ ኣዘኻኺሩ። ካብ ሰልጠንቲ ማርታ ወልዳይን ብሩኽ ተስፋጋብርን ብወገኖም ነዚ ስልጠና ዝወደቡን ዝመወሉን ሃገራዊ ፌደሬሽን ኦሎምፒክ ሶሊዳሪቲን ድሕሪ ምምስጋን ኣብ ውሽጢ እዚ ዝተኻየደ ናይ ስልጠና መደብ ኣዝዩ ዓቢ ትምህርቲ ከም ዝኸሰቡ ድሕሪ ምብራህ ኣብ ባይታ ብዓጸፋ ክሰርሕሉ ምዃኖም ብርእሰ ምትእምማን ገሊጾም። ፕሬዚደንት ሃገራዊ ፌደሬሽን ኩዕሶ መርበብ ኣቶ ሚካኤል ተኽለሚካኤል ብወገኖም ንሰልጠንቲ ስለቲ ዝገበርዎ ተገዳስነትን ጻዕርን ብስም ሃገራዊ ፌደሬሽን ድሕሪ ምምስጋን ንኹሎም ሰልጠንቲ ክሓልፉ ምኽኣሎም ከም መርኣያ ድሌትን ናይ ስራሕ ወንን ዘርኢ ምዃኑ ኣብሪሁ። ብምቕጻል ስልጠና ናይ መጀመርያ ደኣ እምበር ናይ መዛዘሚ ከም ዘይኮነ ተረዲኦም ፍልጠቶም ከስፍሑ ድሕር ክብሉ ከም ዘይብሎም ኣረዲኡ። ነቲ ስልጠና ዝሃበ ኣህጉራዊ ኢንስትራክተር ስልጠና ኩዕሶ መርበብ FIVB ኢትዮጵያዊ ኣለማየሁ የሺዋታተክ ብወገኑ ተሳተፍቲ ብዘርኣይዎ ስነ ምግባር ኣብ ትምህርቲ ብዘለዎም ድሌትን ብምግንዛብ ሓድሕዳዊ ፍቕሮምን ውህደቶምን ከም ዘሐጎሶ ገሊጹ። ኣብ ስልጠና ትግሃትን ተወፋይነትን ሓድሕድ ምትሕግጋዝ ከንጸባርቑ ከም ዝኸኣሉ ድሕሪ ምብራህ ኣብ ናይ ምስልጣን ስራሕ ተወዳደርቲ ኮይኖም ክቐርቡን ብቕዓቶም ከርእዩን ከኣ ተላብዩ። ኣብ መወዳእታ ሰልጠንቲ ካብ ኢድ ፕሬዚደንት ኮሚተ ኦሎምፒክ ኤርትራ ኣቶ ልኡል ፍስሃየ ምስክር ወረቐት ክዕደሉ እንከለዉ፣ ሃገራዊ ፌደሬሽን ኩዕሶ መርበብ ከኣ ንኢንስትራክተር ኣቶ ኣለማየሁ የሺዋታተክ ህያባት ዓዲሉ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።